ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ሕፅር ዝበለት ሪኮርድ እያ እዚኣ ኣሕዋት። ምስ ሰራሕተኛታት ናይ ወልካም ኮርፕስ ከመይ ጌርና ዋን ቱ ዋን ወይ ከዓ ሓደ ብሓደ ቆፀራ ንሕዝ እያ። ስለዚ ብዙሕ ሕቶታት ይመፅእ ይርኢ ኣለኹ። ገሊኡ ሕቶ ኣዝዩ ሰፊሕ ክሳብ ዝኾነ ብኦም እውን ክሓልፍ ክሳብ ዘለዎ ንዕኦም ክትረኽቦም ቀሊል ክሳብ ዝኾነ ከመይ ጌርኩም ምስኦም ዋን ቱ ዋን ወይ ከዓ ሓደ ብሓደ ቆፀራ ትሕዙ? እታ ሊንክ ወይ ከዓ እታ ናይ ቆፀራ ዌብሳይት ኣብዚ ናይ ዲስክሪፕሽን ቦታ ኣብ ታሕቲ ክገድፈልኩም እየ። ካብ ሕጂ እንታይ ኢና ክንገብር ኣሕዋት? እቶም ኩሉ እቲ ዝበሃል ኢልና ኢና፣ እቲ ዝብፃሕ እውን በፂሕና ኢና። ግን ዘይተመለሰ ሕቶ ብዙሓት ይመፅኡ ክሳብ ዝሃለዉ ወይ ከዓ እውን ሓደሽቲ ትኾኑ ክሳብ ዝኾንኩም በዚኣ እንድሕር ከይድኩም እቲ ዝተመራፂ እዩ። ሶ ናብታ ሶርስ ሸር ክገብረኩም ኣሕዋት፣ ከመይ ጌርኩም ትመልእዋ ናይ ሓባር ክንሰርሓ ኢና። ንእሽተይ እያ። Here you go. ግርም፣ ድሓን ካብ ድሕሪት መጀመርያ ክመልሳ እየ። መጀመርያ እዚኣ እያ፣ ከምዚኣ ክትርእዩ ኢኹም። እስኮ እዚ ኩሉ ንህለኩም ቋንቋታት ዝተፈላለየ ዓይነት እዩ፣ ኣበይ ናይ ትኸይድ ማለት እዩ። So schedule video meeting with Welcome Corps staffs። እዚኣ ንክንከይድ። So እዚኣ ትሪእዋ ኣለኹም። እዚኣ በዚ ክትፀንሕ ትኽእል እያ፣ በዚ ክትፀንሕ ትኽእል እያ። ክሊክ ንገብራ። So እዚአን ትሪእወን ኣለኹም። እዚ ስኬጁዋል እዚ ን15 ደቂቕ ጥራሕ እዩ። ዘድልየካ ሕቶታት ኣፃፊፍካ ፀኒሕካ፣ ዋላ ሸር ስክሪን ካይተረፈ ምሶም ብዙም እዮም ዝሰዱልካ። ዋላ ሸር ስክሪን ካይተረፈ እቲ ዙም ወይ እውን ብቴሌፎን ኮል እውን ኣለዎ። ምናልባት ዙም እንድሕር ኣይኣበኩም ኮይኑ ን15 ደቂቕ ይኸውን ኣለኩም ደስ ዝበለኩም ሕቶ ክትሓቱ። እንተ ብፅሑፍ ከተቕርብዎ ድዩ፣ እንተ ብቃልኩም ክትዛረቡ ድዩ፣ እንተ ቪድዮ ገፆም ክትሪእዎም፣ ንሶም ገፆም ቁሉዓት እዮም፣ ንስኹም ከዓ ገፅኩም ቁሉዕ ክትኮኑ ትኽእሉ ኢኹም እንተደሊኹም። So እዚኣ ን15 ዘላትኩም ተጠንቂቕኩም ኣብታ ግዜ ክትጥቀሙላ ኣለኻኩም። እዚ ግዜ የብሉን። እንተደሊኻ እውን ንፅባሕ ቆፀራ ትሕዝ፣ ንድሕሪ ፅባሕ ኤኒ ታይም ቆፀራ ክትሕዝ ትኽእሉ። ስክሪን ሸር ካይተረፈ ክትገብሩ ትኽእሉ። እቲ ናትኩም ዝኣብየኩም ዘሎ ምምላስ ድዩ ካልእ ካልእ ድዩ ኣብቲ ኣፕሊኬሽን ድዩ፣ እዚኣስ ከመይ እያ ኢልኩም ክትሓትዎም ትኽእሉ። እዚአን ትሪእወን ዘለኹም ብሉ መዓልቲ ዘለዋ እያ። ንኣብነት ኣብዛ ሰሙን እዚኣ ሕጂ እዚኣ እያ ዘላ። ዕለት 13 እያ። ምን ፅባሕ ኣላ፣ ቆፀራ ኣላ። So ኣብቲ ዝመፅእ ሰሙን ከዓ ንህለኩም እዘን ብሉ ብሉ ዘለዋ ጥራሕ ክሊክ ገብሩ። ንኣብነት ናይ ፅባሕ ዘላ ቆፀራ ክሊክ ንገብራ ኢና። ሓንቲ ዕድል እያ ዘለሃና። ኣብ ናይ ትመፅእ ሰሙን እንድሕር ኬድና ግን ምስቲ ግዜናን ምስ ገለናን ነማቻችኡ ዝህበና ዕድላት መዓት ክሳብ ዝሃሎ ኣበይ ይጥዕመካ ንስኻ? ሰዓት 6፣ ሰዓት 7 መስሉ እዚ እቶም ኣብ USA ዘለኹም ኣብዚ ዘለኹም ኢኹም ትገብርዎ ኣሕዋት። ሰዓት 7:45 PM ገዛኻ ምስ ኣተኻ ንበሎ ክሊክ ትገብራ ንዓ ኔክስት ትገብራ። So ኣብዚኣ ፈርስት ኔም ናትካ፣ ያ ፈርስት ኔም ናትካ፣ ኣብዚኣ ላስት ኔም ናትካ፣ ኣብዚኣ ኢሜልካ፣ ሜክ ሹር ዳት ኢሜልካ ኣብዚኣ ክትፅሕፍ ኣለካ። So ናብ ኢሜልካ እዩ ክመፅእ እቲ ኖቲፊኬሽን። So ንስኻ እንታይ ኢኻ? USA ሲቲዘን ድኻ? USA ሌጋል ፐርማነንት ሬዚደንት፣ ግሪን ካርድ ዘለካ ዋላ ሲቲዘንሽፕ? ሲቲዘንሽፕ ሓደ። እዛ ሕቶ እዚኣ ኸ who do you want to sponsor? ንመን ኢኻ ስፖንሰር ክትገብር ዘለካ? እዛ ቀዳመይቲ ኣሕዋት፣ ኣነ ነቶም ረፊጂ ዝፈልጦም ወይ ከዓ ፋሚሊ ሜምበር ናተይ እዮም። እዚኣ ክሊክ። If you want to sponsor a refugee, you already know what country are they from. ካበይ እዮም ከ? ማለት ኣበይ ኣለዉ ይኮነን ዝሓተካ ዘሎ፣ ካበይ እዮም? ኤርትራ ወይ ከዓ ኢትዮጵያውያን ክኾኑ ይኽእሉ። Whatever። እቶም ሓበሻ ንዛረብ ንሕና፣ እዚ ቻነል እዚ ንኩሉ እዩ እቲ ዝመሓላልፍ ማለት እዩ። ኤርትራውያን ድዮም ኢትዮጵያውያን? ኣበይ ክህሉ ኣለዎም? ኤርትራውያን እንድሕር ኮይኖም ኣብ ኤርትራ ክህሉ ይብሎም ኣሕዋት። Maybe ኣብ ኡጋንዳ ክኾኑ ይኽእሉ፣ ኣብ ኢትዮጵያ ክኾኑ ይኽእሉ፣ ኮታስ ኣብ ዝኾነ ረፊጂ ካምፕ ክህሉ ኣለዎም። So ኢትዮጵያ። Okay? So have you already submitted, sorry, have you already attend? Attend ጌርካ ዶ ነቲ ናቶም ናይ ኣፕሊኬሽንስ ዌቢናርስ ኣሎ? Yes። ኣብኡ ፍሪ ዌቢናር ኩሉ ሻዕ ሰሉስ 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 ከ ኣሎ፣ ካብ ሰዓት 7:30 ኢስተርን ታይም ማለት እዩ። Yes። ምክንያቱ ኣብኡ ክትሕገዝኻ። So ኣበይ ኢኻ ሓገዝ ትደሊ? እዚ ኣብቲ ናይ ስፖንሰር ግሩፕ ንምስራት ድዩ? ዋላ ናይ ረፊጂ ወልካም ኤሊጂብል ድዩ? ሱዳን ኢልኩም ትሓቱ ኣለኹም። ሱዳን ይምልከታ ድዩ? ወይ ከዓ ፋይናንሻል ኣብቲ ናይ ገንዘብ ድዩ ኢኻ ትደሊ? ወይ ከዓ ኣብቲ ናይ ኮሚትመንት ፎርም ከመይ ጌርካ ኮምፕሊት ምግባር ድዩ? ባክግራውንድ ቸክ ድዩ? ኮታስ ኣብ ዝኾነ ኣበይ ኢኻ ትደሊ? Let's say ባክግራውንድ ቸክ ንብላ ንኽእል ኢና። Doesn't matter፣ ባክግራውንድ ቸክ ኢልካዮም ባክግራውንድ ቸክ ጥራይ ሕቶ ትሓቶም ኣይኮነን። ኣዘር ክትብል ትኽእል ኢኻ። ካልእ እውን ተወሳኺ ክህልወካ ይኽእል እዩ። ክልተ ወላ ሰለስተ ክትገብሮ ትኽእል ኢኻ። So in which state does your group plan to resettle? ኣበይ እዮም ክመፁ እቶም ፕሮሰስ ትገብሮም? ኣብ ኮሎራዶ ንኣብነት። ኣበይ? CO ኮሎራዶ። ኣበይ እዮም ዝመፁ? ኣሪዞና እንተኾንካ ኣሪዞና፣ ካልእ ካልእ እንተኾይኑ ኩሉ ኮታ። If you have already started the application ካ ስታርት እንድሕር ጌርካዮ ናይቲ ኣፕሊኬሽን ናምበር 500 ዝጅምር ኣሎ። ኣብቲ ኣፕሊኬሽንኩም ዳሽቦርድ ከይድኩም ኣብ ኣላ 500 እያ ትጅምር። 500 ኢልኩም ኩላታ ቁፅሪ ትፅሕፍዋ። So ቴሌፎን ናምበርካ ኣብዚኣ ትፅሕፍ። እንታይ ዓይነት ቴሌፎን ናምበር እዩ ዘለካ? 303 maybe 779 4567 whatever it is ቁፅርካ ትኽክል። ሽዑ ስኬጁዋል ኢቨንት እዚኣ ክሊክ ትገብራ። ዳን። ንስኻ ኦልሬዲ ምዚ ሰብ እዚ ሳሌም ኣሊሙስ ዝበሃል ሰብ ኦልሬዲ ምዙ ሴት ጌርና ኣለና። ንሕና ግን ክንድምስሶ ኢና ሕጂ። It's not እዚኣ ናብ ኢሜይለይ መፅያ ኣላ። ኣብ ኢሜይለይ መፅያ እንታይ ገብራ? ኢሜይለይ ስለ ዘይሃብኩ ኣነ ቅኑዕ ኢሜይል ስለ ዘይሃብኩ ዋላ ሓንቲ የለን። ናብ ኢሜይልኩም ከይድኩም ቀጥታ ኣቴንድ ክትገብር ድኻ ዝብል ሕቶ ኣለኩም። Yes or no? So yes ኢልኩም ኮንፈርም ግበሩ። Then ሽዑ እቲ ናይ ዙም ሊንክ ኣለቡ፣ በታ ዙም ሊንክ ጌርኩም ትኣትዉ። Very much እዚኣ። ስለዚ እዚኣ ኣብ ታሕቲ ክገብረልኩም እየ ናዛ ዲስክሪፕሽን እዚኣ። ነዚኣ ኩልና ክንገብራ ወይ እውን እላቦ። ምክንያቱ ብዙሕ ሕቶታት ይመፅእ ክሳብ ዝሃለዎ ኣዝዩ እውን ኣዝዩ ላዕሊ ክሳብ ዝኸይድ ኣገዳሲ እዩ ምስኦም ኮሚኒኬት ክንገብር እውን ብዙሕ። እዚኣስ ኮመን እያ። እዚኣ ኸይድና ዋላ ንዓይ ትሓቱኒ ሕጂ ንኣብነት እንድሕር እቲ ሕቶ ኣዝዩ ሃይ ኮይኑ ናብዚ እየ ዝኸይድ ኣነ። So why don't just do it? Let's do it together. ኩልና ክንገብሮ ንኽእል ኢና ማለት እዩ። ከምቲ ልሙድ ምሳኹም ዝፀናሕና ሓበሻ ኤዱኬሽን ኣብ ቀፃሊ የራኽበና ኣሕዋት። Thank you so much. እዚኣ ሓፃር እያ፣ ናብ ኩሉ ክትበፅሕ ከዓ ሸር በልዋ። ኩሉ ሰብ በዚኣ ክገብር ወይ ከዓ ክሓትት ንላቦ። ምክንያቱ ገሊኡ ሕቶታት ኣዝዩ ዲፕ ዝኾነ ሕቶታት እዩ ዝመፅእ። So you know ንሕና ትምህርቲ ኢና ንህብ ኣብዚ ሌክቸር ኢና ንገብር ዘለና ኣሕዋት። ኢሚግሬሽን ሎየርስ ኣይኮናን ወይ ከዓ ላይሰንስ ኣይበልናን። ኣነ ይኹን ካልእ ኣብዚ መፂና ንምህር ማለት እዩ። ሓበሻ ኤዱኬሽን ጃስት ሌክቸር እዩ። ሌክቸር ክሳብ ዝኾነ እቲ ሞር ዲፕ ዝኸድዎ ዘለኹም ሕቶታት ኣዝዩ ካልእ ካልእ ዘሎ ምስቲ ናትኩም ኢሚግሬሽን ሎየር ድዩ ካልእ ካልእ ድዩ ኣብዚ ከይድኩም ፕሩፍ ግበርዎ ኩሉ ሻዕ። So በቲ ንሕና ንብለኩም ከም ትምህርቲ ወሲድኩም መበገሲ ሓድሽ ሕጊ እዚ ወፂኡ ኣሎ ከምዚ ከምዚ ጌርኩም ክትመልእዎ ጥራሕ ኢና ንብል ዘለና እምበር ነቲ ሞር ካብዚ ንላዕሊ ኣድቫንስ ትኸዱ ኣሕዋት ባዕልኹም ከይድኩም ሓላፍነት ትወስድዎ ንላቦ። Thank you so much.